سلام تناب مقدام نلومي أدالينا لكم زلنا مدبات نختكاتاتلو بخبري عدد كلب أسانا بولكن بغانتان عوتا مزكيبام مرا قدس آبناي موداتا مدرخ تغليفم زور كومينيتات بالنسيانا بعبلالنت أسانا تزازيمم أبتيلو ميستخير 88 كيلومتر زرح قوتو حيال ودر عفلما مجمار نايت ودر بام باك مارتين غوغوردين كاب عباي جوجلن مليقن بمخاد عباي جوجلن إلى حد قفلي أنصيفهم لا نبرم بتغنتات سغو تقرارمت أسانا بحبار تقديمم نتفلي أب حاتير غزينا ب 53 كاليت أوردوم كورباتو بين بمهدام مسوم سلس مرحتنا يبتو درب متصنبار مرحت جوجل 4 تقرارم ترنيفا غعزا اقصلت صوتا خزازم اسات 45 كيلومتر مسرفو ግን اتفللينا 36 كاليت مخان عباي جوجل مرحت جوجل بقرب حقت كتهادنا زو سنت تمثل فتنتا اغدلت أمز زمانات صوتا عباي جوجل بحيال نهر بمنشافنا هادي مزنبور مركبنا موداتا كتسبتا ودر متصباي كونه تقرار ماي كلب جامبو بيسما دايلانغرون وغن نوردرو بحد ساعة 5 دقيقة 10 شوعات كاليت مفتصام تعوات 5 مدرخ كونه ألكسندر كريستوف كالاي ماتيو ترينتين سالسايب مخان تعويتم بحفشا أو درجزي إيون إزاغري كاب كلب أسانا نوردرو بعثش 6 ساعات 8 دقيقة 4 كاليت مفتصام تعواتي بولتا بالنسيانا كوينوم ألكساندرو بالبير بشوعات كاليت ديحرو كالاي بيلو بيلباو بتمساسالي ناي بالبير بشوعات كاليت ديحرو سالسايب مخان تسريعم درجة غانتا كلب أسانا نوردرا ب 48 ساعات 20 شوعات دقيقة 20 كلتن كاليتن قداميت بمخان نوردرا كتفتصمون كلا تيم سكاي بكل دقيقة 25 كاليت اندحيرا كاليتي ميتشلتون سكوت ب3 دقيقة 33 كاليت اندحيرا مبل سالساي درجة تسريعم كولومبياوي سيرجيو يغيتا بلوت منسي تقرر ماينايت ودر مخان تتصويعم نسونو ودرو ب 16 ساعات 9 دقيقة 50 كاليت مفصام قداماي كوين كعوت كله روسياوي الكسندر بلاسرو ب 10 كاليت دحيرو مبل كالاي كسرع كله ستيف كراس ب 39 كاليت دحيرو سالساي درجة عيزم عود عقب تقرر ماي كلب بورغس دياغو روبيو ب 41 نتب نغوس عقب نايت ودر مخان كتصوعن كله ديلر سيلفيان ب 18 نتب كالاي بريفن فان هاكي ب 18 نتب سالساي مخان ودروم فتصيمم مسكلب أسانا بمخان أبزي بولتا بالنسيانا أب كبتنا عقب ودرات بلوس بقعت زنصبارق مرها قدس أب نايلو مزازم ودر نتي ودر كفتسمو أيكالن كابتو ودر ما تغليفهم تهونا كلبو بولكن بغانتان غام عاود تأثير بمخالا نزع عامة سبورت بدمكت كت كفتو كيل علام كلبات إوروبا ناي وشت عدن صوتاتات تمالي قدام أكايدن يرن ريال مدريد إنتر ميلان بايرن مونيخ بي اس جي عاود كنيعون بورسيا دورتموند معرة تفلاليام أول درات لا ليغا اسبانيا زي حلاس جمرت مدريد أو ما بقعتان درجة نتبان بمحياش نابكال أي درجة ديبام عبتيت مال قدامنا ميرا أتليتيكو مدريد تقوعيدا زكايرو توسان قدم أما بل 16 دقيقة برازيلاوي كازيميرو بزمزقبا بتصبق تشتو مدريد مرحينة حزت أما بل 25 دقيقة أنجل كوريا زخشنا أنتوني غريزمان شوتو بمزقابو حدا بحدا خونام ناي عرفت كزي كزازم 3 دقيقة مسترفو سيرجيو راموس شوتو بمزقابو مدريد كلتا بحدا مرحينة محازن عرفتي أمرحم دهر عرفتي سولاري نيو جونيور بموصا نغاريز بيل كأتوان كله بتمساسالي أسلطاني أتليتيكو مدريد دياغو سيمون أكافال توماس ليمار بموصا نبيتولو آتهم تغير زاتو غاروز بيل ام بل 74 دقيقة كابلوكا مودريتش تقبلا كعشو صوتو قيرام بيل اذا انصار اتليتيكو زمزغبا شوتو ماليا مدريد مليسو كاب زمزغبوم شوتات مبل ميتي كوينا تمزغباتلولام صوتا كزازم 10 دقيقة مسرفو اكفافال اتليتيكو مدريد بقيح كاركاب ميدا بمبرارو نتات مريحاز نبرت اتليتيكو توسخ صقمي كوينوام ديرو زمزغبا شوتو بزيمبارو صوتا بعوت ريال مدريد 3 بحد تزازيموم مدريد نتبانا بربعان حموشن كبمبال ني أتليتيكو بحانت نتب بليسا كبارسيلونا بحموشن نتب تفنتيتا أبكال أي درجات سريعان رخبام دعرت قطن بزحات وغنات تزنبرناي فيديو دان نتزي عقبتهم كقلتهم كلو مرب حبريتا goal.com نوساني نايبار آكارخار منبارون أتليتيكو مدريد عدل كمزي قبرتن أبقصة أسفيرام نأسلطاني دياغو سيمونو مزعبات تزنبر كنتاد دان نتحطو أغريبا ملنيروم نسوق نزبزح عوام زعبا نايبار كزارب أي مرتني نخلو بمعرق نتصوتا
ዘመሓይሽን እዩ እዚ ናይሎም ስዕረት በቲ ውሳኔ ተጸልወ ይክብል ኣይደፍርን ክብል ብስዕረት ጋንቱ ተኣሚኑ ሳንቲያጎ ሶላሪ ጋንቱ ድሕሪ ታሕሳስ 2018 ዘንጸባረቑ ተብሉ ጾታ ምንባር ሓቢሩ ንሱ ወሲኹ ካብ መስመር ምክልኻል ክሳብ መስመር ምጥቃዕ ዝነበረ ህውረት ተጻወቱ ብምድናቕ ንተጻወቱ ወዲሱ ብዘይካዚ ገታፌ ንሴልታ ቪጎ አንጊራ 3-1 ክትዕወት እንከላ ኤስፓኞል አሜዳ ንራዮ ባሊካኖ ዓዲማ 2-1 ተዓዊታ ካቶሊካዊት ክለብ ጂሮና አሜዳ ብሉጽ ተመዝግብ ክለብ እንታተባለት ክትቀስ ምጽናሕ ዝከር ኮይኑ ትማሊ ግን አሜዳ አንጻር ኤስዲ ሁስካ ገጢማ ናይ 2-0 ስዕረት ተጎልቢባ ናውድድር ቡንደስሊጋ ጀርመን ምስንሰግር መበል 21 ሰሙ ውድድር ቡንደስሊጋ ትማሊ ቀዳሙን ቀጽኢሉ መራሒት ናይቲ ውድድር ቦሩሲያ ዶርትሙንድ አሜዳ ንሆፈንሃይም አንጊዳ ኣብ ዘካየዶ ትግጥም ዘይሓሰበቶ ረኺብዋ ቀደም ዕረፍቲ ጃዶን ሳንቶሽን ማሪዮ ጎትዘን ብዘመዝገበውን ጾታታት ዶርትሙንድ 2-0 በመሪሕነት መሓዝን ዕረፍቲ ኣምሪሓ ድሕሪ ዕረፍቱን ኣብ መበል 66 ዶርትሙንድ ጎትዘን ሃንደሳ ኩዕሶ ራፋኤል ጎሬቶ ሾቶ ብምዝጋብ መሪሕነታ ናብ 3-0 ክብ ኣበለቶም ጾታ ተዛዚሙ ዝብል ግምት እኳ እንተነበረ ሆፈንሃይም ኣብ መበል 75 ደቂቕን 85 ደቂቕን 87 ደቂቕን ሾቶ ብምርካብ ተስፋ ከይቆረጹ ተጻወቱ ቤልፎዲል 2 ፓቨል ካዳቨር ሓንቲ ብምዝጋብ ጾታ 3-3 ብማዕር ተዛዘመ ነዚ ውፅኢት ሪኣና ሜዳ ዝኣትወት ኣብ ሜዳ አንሻልካ ዘእንግረት ባየር ሙኒኽ 3-1 ብንዓወት ብምዝጋብ ነጥባ ክብ ኣቢላ ንዶርትሙንድ ትስዕባላ ድሕሪ ትግጥም ተጻዋታይ ባየር ሙኒኽ ኮሎምቢያዊ ጄምስ ሮድሪገዝ እዚ ሎሚ ዘመዝገብናዮ ዓወትን ዶርትሙንድ ዘጥፍዎ ነጥብን ንመራሒት ቡንደስሊጋ ዶርትሙንድ ጸቕጢ ከም ዝፈጥረላን ሓቢሩ ብዘይካዚ ሌፕዚግ ኣብ ሜዳ ምስ ፍራንክፈርት ብዘይሸቶ ባዶ ክፈላለያ እንከለዋ ፍሪቦርግ ምስ ወልፍስበርግ 3-3 ሃኖቨርግ ንኑረምበርግ ዓዲማ 2-0 ተፈላለዩን ኣለዋ ደረጃ ክብ ምባል ኣብ ናይ ዋንጫ ውድድር ንዶርትሙንድን ሙኒኽን ክትዳረገን ትጽቢት ዝተገብረላ ቦሩሲያ ሞንቻክላድባክ ኣብ ሜዳ ብሄርታ በርሊን ብገፊሕ 3-0 ተረቲዓ ዶርትሙንድ ብ50 ነጥቢ ቀዳመይቲ ክስራዕ እንከላ ባየር ሙኒኽ ብ45 ነጥቢ ቦሩሲያ ሞንቻክላድባክ ብ42 ነጥቢ ካልእትን ሳልሰይትን ኮይነን ይስዕብዓ ሌፕዚግ ብ38 ነጥቢ ራብዒቲ ተሰሪዓላ ውድድር ሊግ 1 ፈረንሳ ምስ ንሰግር መራሒት ናይቲ ውድድር PSG ንቦርዶ ኣንጊዳ ብጸቢብ 1-0 ተዓዊታ ታንኮ ሾቶ ዘመዝገበ ኤዲሰን ካቫኒ ብዘጋጠሙ መጉዳት ድሒሩ ኣብ መበል 46 ደቂቕ ብምባፔ ተቐይሩ ብምውፁ እቲ ዓወት ሙሉእ ክኾነላ ግን ኣይከኣለን መስበርቲ ኔይማር ከይኣኽላ ሕጂውን ካቫኒ ብምስባሩ ኣብ ዝመጽእ መዓልታት 12 የካቲት ኣብ ውድድር ቻምፒዮንስ ሊግ ኤሮፓ አንጻር ማንቸስተር ዩናይትድ ተካይዱ ግጥም ክኸብዳ ከም ዝኽእል ይግመት ብዘይካዞም ክልተ ብሉጻታት ቃዕታ ማርኮ ቤራቱን ኣብ መጉዳት ብምህላው ኣብ ውድድር ቻምፒዮንስ ሊግ ተስፋ ከይቅህም ስግኣት ደገፍታ ኮይኑ ይርከብ ብዘይካዚ ኣሜንስ ንካየን 1-0 ክትረትዓ እንከላ ስትራስቦርግ ኣብ ሜዳ ብኣንገርስ 2-1 ተሳዒራ ኣብ ውድድር ሊግ 1 ፈረንሳ PSG ብ59 ነጥቢ መሪሕነት ትሕዝ ከላ ሊል ብ46 ነጥቢ ካልእቲ ሊዮን ብ43 ነጥቢ ሳልሰይቲ ሴንት ኢቲየን ድማ ብ37 ራብዒቲ ኮይነን ይስዕባ ኣብ ውድድር ሴሪያ ኢጣልያ ምስ ንሰግር ኢንተር ሚላን ናብ ሜዳ ፓርማ ተጓዒዛ ኣብ መበል 79 ደቂቕ ማርቲነዝ ብዘመዝገባ እንኮ ሾቶ 1-0 ብጸቢብ ተዓዊታ ወፅያ ብዘይካዚ ፊዮረንቲና ንናፖሊ ኣንጊዳ ኣብ ዘካየደቶ ግጥም ብዘይ ሾቶ 0-0 ተፈላለየን ውድድር ሴሪያ ኢጣል ክለብ ጁቬንቱስ ብ60 ነጥቢ ክትመርሖን ከላ ናፖሊ ብ52 ነጥቢ ካልእቲ ኢንተር ሚላን ብ43 ነጥቢ ሳልሰይቲ ሮማ ብ38 ነጥቢ ራብዒቲ ኮይነን ይስዕባ ኣለዋ ለንደናዊት ክለብ ቶተንሃም ሌስተር ሲቲ ዓዲማ ብገፊሕ ተዓዊታ ወፅያ ኣብ ፈለማ ናይቲ ግጥም ቶተንሃም 3 ተጻወትቲ ሄንግሚንሶን ዳኒ ሮዝ ጃምበርቶንገን 3 ቢጫ ካርድ ሙሳዶም ንፖቼቲኖ ሻቅሎት ኮርስ ዘገደደ ኩነታት ነይሩ እንተኾነ ግን ክሪስቲያን ኤሪክሰን ዝቐበሎ ተኸላኸላይ ዴቪድሰን ሳንቼዝ ሸቶ ብምዝጋቡ ቶተንሃም 1-0 መሪሓን ዕረፍቲ ወፅን ድሕሪ ዕረፍቲ ኣብ መበል 58 ደቂቕ ማዲሰን በርቶንገንን ኣብ ውሽጢ ፍጹም ቅላዕ ተሓንኪሉ ብምውዳቑ ዳኛ ናይቲ ግጥም ሚካኤል ኦሊቨር ፍጹም ቅላዕ ሃበ ኣብዛ ደቂቕ እዚኣ ኣሰልጣን ሌስተር ሲቲ ክላውዲዮ ፖል ንዴማራይ ግሬይ ብምውፃእ ንጄሚ ቫርዲ ከእትዎ ነታ ዝተረኸበት ፍጹም ቅላዕ ካሃርማን ወሰነ
ባርዲ ነታ ፍጹም ቅላዕ ከመዝግባ ኣይከኣለን ድሕሪ 3 ደቂቃ ናይ ዝፍጻሚ ኤሪክሰን ካብ ፌርናንዶ ሎሬንቶ ዝመጻቶ ኩዕሶ ሾቶ ብምዝጋቡ ንቶተንሃም ተስፋ ዝሃበት ንሌስተር ሲቲ ድማ ዘጸለመት ሾቶ ኮነት ጸወታ ክዛዘም 14 ደቂቃ ምስ ሰረፎ ካብ ሪካርዶ ፔሬራ ዝመጻቶ ኩዕሶ ባርዲ ሾቶ ብምዝጋብ ንጋንቱ ክክሕስ ተራእየ ሌስተራውያን ማዕረት ገብሮም ሾቶ ከመዝግቡ ቶተንሃም መሪሕነቶም ክዕቅቡ ሓያል ህልኽ ተራእየ እንተኾነ ግን ምዱብ 9 ደቂቃ ተዛሪሙ 4 ደቂቃ ተወሰኸን ቶተንሃም ሙሳ ሲሴኮ ዝሃንደሳ እቲ በዓል ውዕለት ጋንቱ ኮይኑ ዘሎ ኮርያዊ ሳን ሾቶ ብምዝጋብ ቶተንሃም 3-1 ምዕዋት ነጥባ ናብ ሱሳ ብምባል ንማንቸስተር ሲቲን ንሊቨርፑልን ብቀረባ ኮይና ተሃድነን ኣላ ማንቸስተር ሲቲ ንቸልሲ ዲኻታም مبل 26 سمو در بريمير ليج عاد انجليز لهم سنبتون قصيلو ناي زحلفه ناي شامبيون كبران مكلخال اب قالسي تركب مانشستر سيتي نتشلسي اميد اتحاد عديما اب زكايرو تقدم 6 ባዶ ዲኻታም ሸቶታት ማን ሲቲ ኣብ 4 ደቂቕ ብራሂም ስተርሊንግ ክጅመርን ከሎ አጉዌሮ አከታቲሉ ኣብ መበል 13 19 ደቂቕ ሸቶ ከመዝግብ ከሎ ጉንዶጋን ኣብ መበል 25 ደቂቕ ራብዒት ሸቶ ሙሳኽ ሲቲ ብገፊሕ 4 ባዶ ንዕረፍት ወፅን ድሕሪ ዕረፍቲ ቸልሲ ንሮዝ ባርክሌይ ብማቴዮ ኮቫቺች ክትኮን ከላ ከጸንሐት ኣብ መበል 56 ደቂቕ ስተርሊን ኣብ ክሊ ፍጹም ቅላዕ ተሓንኪሉ ምውዳቑ ማን ሲቲ ፍጹም ቅላዕ ረኺባ ሰርጂዮ አጌሮ አይተጋገን ቀልዑ ኣብ ሰኪዕት ዕሊብዋ አርጀንቲናዊ ሰርጂዮ አጌሮ ኣብ ውድድር ፕሪሚየር ሊግ 11 ሃትሪክ ምስራሕ ነቲ ኣብ ታሪኽ ናይ ፕሪሚየር ሊግ እንግሊዝ 11 ግዜ ሃትሪክ ምስራሕ ክብረ ወሰን ሒዙ ጸንሐ እንግሊዛዊ አላን ሽረር ተማዕራሪዎም ጾታ ክዛዘም 10 ደቂቃ ምስ ሰረፎ ስተርሊንግ ንዑ ካልአይቲ ንጋንቱ ሻርቼቲ ብምዝጋብ ሲቲ ብገፊሕ 6 ባዶ ተዓዊታ ወጽያ ማንቸስተር ሲቲ 27 ግጥማት አካይዳ 65 ነጥብ ብምዝጋብ ንሰሌዳ ፕሪሚየር ሊግ ኣብ ምምራሕ ትርከብ ሲቲ 21 ዓወት ክልተ ማዕረ 4 ስዕረት ኣመዝጊባ 73 ሽታት ኣመዝጊባ 20 ሽታት ተመዝጊባ 53 ጸብለታ ሽቶ ቀዳሚት ኮይና ትመርሕ 26 ግጥማት ዘካይረት ሊቨርፑል ብማዕረ 65 ነጥብ ካልኣይ ደረጃ ኮይና ንፈለማ ግዜኣ ሻምፒዮን ፕሪሚየር ሊግ ንምዃን ኣብ ቃልሲ ትርከብ ዘሬድስ 59 ሽታት ተመዝግብ ከላ 15 ሽታት ተመዝጊባ ب44 ጸብለታ ሽቶ ካልኣይ ደረጃ ተሰሪዓ ትርከብ ወሰን ተጻወታ ሃሪኬን እንደላዓልን ብምኽንያት መስበርት ሳነቶም ቶተንሃም ብ60 ነጥቢ ምሁላል ሳልሳይ ደረጃ ክትሕዝን ከላ ማንቸስተር ዩናይትድ 51 ነጥቢ ኣዋህሊላ መበል 4 ደረጃ ተሰሪዓላ ሎሚ ብማን ሲቲ ዝተዳሃከት ቸልሲ ብ50 ነጥቢ ሓምሸቲ አርሰናል ብወገና ምስ ቸልሲ ተመሳሳሊ ነጥቢ ኣዋህሊላ ብጸበልታ ሸቶ ተበሊጻ ሻርቼቲ ኮይነን ተሰሪዐን ኣለዋ باركت سخبركم تقاتلتنا نلومي أدالنا زنبرنا بدمات أبتزازي ملو نابز قد سلب خال مدبسك عن رخب سسنايو